ኣብ ትግራይ ዝርከባ ሰለስተ ፖለቲካውያን ሰልፍታት ትማሊ ካብ ኣዘዚ ሰራዊት ትግራይ በዝብል ዝተዋሃበ መግለጺ እቲ ክልል ዳግም ናብ ኩናትን ምዝንባልን ከኣቱ ዝዕድም ብምባል ኮኒኖም ኪዳን ተጋሩ ንብሔራዊ ሓድነት ዝብል ጥምረት ዝመስረታ ሰልፍታት ናጽነት ትግራይ ብሔራዊ ዓባይ ባይቶና ትግራይ ከምኡውን ዓረና ትግራይ ንዲሞክራሲን ልዕላውነትን ብዛዕባ እቲ ዘሎ ኩነታት በዝምልከት መግለጺ ኣውጽኤን ዘለዋ ኮይነን ኣብቲ መግለጺ ዝተረኽቡ ላዕለዎት ኣመራርሓ ናይቶም ውድባት ከኣ እቲ መራሕቲ ሰራዊት ትግራይ ዘውጽእዎ መግለጺ ስምዕ ፕሪቶሪያ አፍሪሱ ትግራይ ናብ ኩናት ዘእቱ ብምባል ኮኒኖሞ ነቲ ብዶክተር ደብረጽዮን ገብረ ሚካኤል ዝምራሕ ክፋል ሕወሓት ዝደገፉ ብዙሓት ላዕለዎት ኣዘዝቲ ሓይልታት ትግራይ እቲ ብመሰረት ውዕል ፕሪቶሪያ ዝተመስረተ ጊዜያዊ ምምሕዳር ዝተዋህበ ሓላፍነት ብግቡእ ኣይፈጽመን ብምባል ምትዕራይ ክግበረሉ ዝደኸሙ መራሕቲ ድማ ክትክኡ ከም ዝወሰኑ ብወግዒ ድሕሪ ምፍላጦም ፖለቲካ ትግራይ ናብ ሓደገኛ ቅልውላው ተሸሚሙ እዩ ዘሎ ፕሬዝደንት ጊዜያዊ ምምሕዳር ክልል ትግራይ ጌታቸው ረዳ ኣብ ዝሃቦ ግብረ መልሲ እቶም ኣዘዝቲ ዘውጽእዎ መግለጺ ዕልዋ መንግስቲ ዝኣወጀ ብምባል ህጹጽ ኣኼባ ካቢነ ከም ዝጸውዐ ኣፍሊጡ ነይሩ እቲ ንሱ ዝመርሖ ክፋል ሕወሓት ሎሚ ዓርቢ ብሽም ማእከላይ ኮሚቴ ኣብ ዘውጽኦ ካልእ መግለጺ እዚ ብሽም ኣዘዝቲ ሰራዊት ትግራይ ዝወጸ ወተሃደራዊ ኣዋጅ ናይ ኩናት ኣዋጅ እዩ ልዕሊ ኩሉን ቅድሚ ኩሉን ወተሃደራዊ ምልክነትን ወተሃደራት ተመርኪሱ ናብ ስልጣን ዝመጽእ ዝኾነ ዓፈናይ ምሕደራን ብህዝቢ ትግራይ ተቐባልነት የብሎምን ክብል ነቒፉ እቶም ኣዘዝቲ ነቲ ዝፈጸምዎ ጌጋ ክእርምዎ ጻውዒት ኣቕሪቡሎ ኣብ ትሕቲኦም ዘለዎ ኣባላት ሓይልታት እውን ንስጉምቲ ኣዘዝቶም ክቃወሙ እቲ መግለጺ ይምሕጸን እቲ ንክልተ ዓመታት ኣብቲ ክልል ዝተኻየደ ኩናት ሚልዮናት ካብ ቤት ንብረቶም ክመዛበሉን ተጸበይቲ ረድኤት ክኾኑን ክገብርን ከሎ ኣብ ዝሓለፈ 10 ዓመታት ኣብ ኣፍሪቃ ካብ ዝተረኣዩ ደማዊ ጎንፅታት ሓደ ተባሂሉ እዩ ዝግለጽ ግብጺ ኣብ ትሕቲ ሓድሽ ተልእኾ ዓቃብ ሰላም ሕብረት ኣፍሪቃ ናብ ሶማልያ ወተሃደራታ ምውፋር ንዝኾነት ሃገር ኣብ ሓደጋ ንምእታው ዕላማ ከም ዘይብላ ፕሬዝደንት ዓብዱልፈታሕ አልሲሲ ገሊጹ ፕሬዝደንት ግብጺ ዓብዱልፈታሕ አልሲሲ ነዚ ዝገለጸ ንፕሬዝደንት ሶማል ሓሰን ሼክ መሕሙድ ኣብ ካይሮ ኣብ ዝርከብ ቤተ መንግስቲ አልኢትሓድያ ድሕሪ ምቕባል እዩ ፕሬዝደንት ግብጺ ዓብዱልፈታሕ አልሲሲ እዚ ሕጂ ምስ ፕሬዝደንት ሶማል ሓሰን ሼክ መሕሙድ ገይርዎ ዘሎ ርክብ ዳርጋ ውሽጢ ዓመት ዝገብርዎ ዘለዉ ራብዓይ ርክብ ኮይኑ ኣብ ዝርከቦም ከኣ እቲ ቀንዲ زعبة قداي موفر سراويت قبسي أب حدش تلوخ حبرت أفريقيا ناب سومال مخانو تحبير لا بزعبة موفر سراويت قبسي أب حدش تلوخ حبرت أفريقيا بزملكت إتا مس قبسي بقداي قدب حداسة ننوي حوانز انحزي مس مع زلوا إثيوبيا زلوا سقطات كتقال استسمي عز نبرت كوينة بريزيدنت قبسي عبد الفتاح السيسي نزل سكفتات كتهداد بزمسل ملكع أبزي مس بريزيدنت سومال حسن شيخ محمود غير وزول ركب تساتفونا أب حدش ني حبرت أفريقيا تلوخ ኣብ ሶማልያ ጸታን ምረጋን ንምውሓስ እምበር ንዝኾነት ሃገር ኣብ ሓደጋ ንምእታው ኣይኮነን ኢሉ ንሱ ወሲኹ ተሳትፎና ኣወንታዊ መዳይ ኣለዎ ኣብ ዝሓለፉ 30 ዓመታት ኣብ ሶማልያ ዘሎ ኩነታት የሻቕለና እዩ ቀንዲ ተልእኾና ድማ ንህዝቢ ሶማልያ ምትሕጋዝና ንምርኣይ ኢሉ ኣብ ዝቐረበ እዋን ባይቶ ጸታ ውድብ ሕብራት ሃገራት ንሓድሽ መሰጋገሪ ተልእኾ ሕብረት ኣፍሪቃ ኣብ ሶማልያ ንምትካእ ውሳነ ከም ዘጽደቐ ዝዝከር እዩ ብመሰረት እቲ ውሳነ ኣባል ሃገራት ሕብረት ኣፍሪቃ 140 ኣባላት ፖሊስ ዝርከብዎም أستاد 12,000 حيلتات كم أكل حدش تلوخ حبرت أفريقيا أو سوماليا ناب سومال كوافرو تفقيديو كم ذكر سومال بقداي سومالي لاند مس إثيوبيا بدبلوماسيا وطرأتيات الله أبز نبرت أوان نسراويت إثيوبيا كابت حدش تلوخ كتقول لهم مخانا كتجلس وكانت أنحت بزحلفك أرب أوانات دهرتي بمنغونيا تركيز تجبر عرقجن سراويت إثيوبيا أب حدش تلوخ حبرت أفريقيا ناب سوماليا زسات فلو من قدي ينادى مهلاوية سومال اتجلس أبزي حقاو مسجار قصبا زتوافرو بلمدي سام سرت تباهيلم زغلصو إرتراويان أساغرتي بجكاتي أب ليبيان كالوت هاجراتن كوينم أبزي حقاو مسجار إرتراويان زنطفو أوشتي هاجره هولاند كوينمون أبزي مسرح مسجار قصبات زتساتفو زي حقاويان أساغرت كم زلو 224 زبصحو إرتراويان سدتنياتات أبزهبو قال مسكرنت كم استغلصه مع كان زينا هولاند حبيران أبتي بحده نقداي زي حقاو مسجار قصبات زكاتاتل كال زتجبر مصنعتي 224 إيرتراويان قالم مسكرنتهم ذهبوا خوينم أبتي ذهبوا قالم مسكرنت كا بجكاتهم أبكم ليبيا زأمسل هاجرات مخازنوتات بمدلاو أمسجار سبز نطفو أب هولند كوينمون مستم أساجرتي أفاينانساو مداي متحبار زجبرو أساجرت كم زلوا كم زحبرو تجاليس لا أبتوس إزولت أبساب كا أتوم إيرتراويان سدتنياتات أبكم ليبيان كال إن أوروبا نمسجارن زأتوز نبر عدتات زجات أمم إيسب
ቁጠባዊ ኩነታት ክገልጹ እንከለዉ ኣብቲ ጸብጻብ ከዓ ኣብዚ እዋን ክልተ ብዘይ ሕጋዊ ምስጋር ደቂ ሰባት ዝኽሰሱ ሰምሰርቲ ሓዲኦም ኣብ ትሕቲ ቀይዲ ኣብ ሆላንድ ከም ዘሎ እቲ ሓደ ድማ ኣብ ሕቡራት ኢማራት ዓረብ ኣብ ትሕቲ ቀይዲ ኣትዩ ናብ ሆላንድ ንምስጋር መስርሑ ይሳለጥ ከም ዘሎን ካልኦት ሓሙሽተ ድማ ኣብዚ ዘይሕጋዊ ምስጋር ደቂ ሰባት ኣብ ሆላንድ ኮይኖም ኣብ ፋይናንሳዊ መዳይ ማለት ገንዘብ ኣብ ምቕባልን ኣብ ምስጋርን ተዋፊሮም ከም ዝነበሩ ተኻሲሶም ከም ዘለውን ጉዳዮም ድማ ብሕጋዊ መልክዕ ይርአ ከም ዘሎን ተገሊጹ እቶም ነዚ ጉዳይ ክሳለጥ ምስክርነቶም ዝሃቡ 124 ዝበጽሑ ኤርትራውያን ስደተኛታት ኣብ ገለ እዋን እቶም ኣብቲ ሃገር ዝቕመጡ ኣዝማዶም ገንዘብ ክኸፍሉ በቶም ኣሰጋገርቲ ብኣካል ጸቕጢ ይግበረሎም ምንባር እውን ምስክርነቶም ሂቦም ኣለዎ ካብዞም ጉዳያት በደላት ዝመልኦ ዘይሕጋዊ ምስጋር ደቂ ሰባት ዝኾኑ ኤርትራውያን ስደተኛታት እተን ርብዒ ደቂ ኣንስትዮ ከም ዝኾናን ሓደ ሕምሲት ከዓ ትሕቲ 18 ዓመት ትሕቲ ዕድመ ምዃኖም እውን ተገሊጹላ ኤርትራን ግብፅን ኣብ ኣፍሪቃ እተን ዝበዝሐ ጋዜጠኛታት ኣብ ትሕቲ ቀይዲ ዘእተዋ ሃገራት እየን ክብል እቲ ንመሰል ስደተኛታት ዝጣበቕ ኮሚቴ ንድሕነት ስደተኛታት ዝበሃል ወይ ብሕፅሮተ ቃል ዝፍለጥ CPJ ዝበሃል ዘይመንግስታዊ ትካል ኣብ ዘውፅኦ ሓድሽ ጸብጻብ ኣፍሊጡ እቲ ንናጽነት ፕረስ ዝጣበቕ ትካል ኣውፂኡ ኣብ ዘሎ ጸብጻብ ማሰርትን ዓማጽ ሕግታትን ኣብ ልዕሊ ጋዜጠኛታት ዝግበር ምክትታል ኣብ ቀረብ ኢንተርኔትን ማሕበራዊ መራኸቢታትን ዘሎ ቀይድታት ብምግምጋም ነቲ ዝርዝር ከም ዘዳለወ እዩ ዝሕብር መሰረት ጸብጻቡ ከዓ በጀካ ኤርትራን ግብፅን ኢትዮጵያውን ኣብ ዝቐረበ እዋናት ሓንቲ ካብተን ብዙሓት ጋዜጠኛታት ኣብ ትሕቲ ቀይዲ ትእቱ ዘላ ሃገር እያ ብምባል ኣብ ዝርዝር ኣቐሚጥዋ ዘሎ ኮይኑ ብሓፈሻ ከዓ ኣብ ኣፍሪቃ ኣብዚ እዋን ምስ ናይ ጋዜጠኝነት ስርሖም ብዝተሓዝ 67 ጋዜጠኛታት ኣብ ትሕቲ ቀይዲ ከም ዘለዎ ገሊጹ እቲ ናይ ጋዜጠኛታት ኣብ ትሕቲ ቀይዲ ምእታው ከዓ ኣብ ሃገራት ትሕተ ሰሃራ ኣፍሪቃ ዝለዓለ እዩ ክብል እንከሎ እዚ ድማ እቲ ኣብ ኣህጉር ኣፍሪቃ ዘሎ ንመሰል ጋዜጠኛታት ናይ ምዕፋን ተርእዮታት መሊሱ ዘጉልሕ ይልዋ ብዙሓት መንግስታት ናይ ሃገራት ኣፍሪቃ ከዓ ንናይ ሃገራተን ትካላት ፀጥታን ናይ ጸረ ሽበራን ትካላት ብምጥቃም ከምኡውን ናይ ሳይበር ገበናት ሕግታት ኣብ ጥቕሚ ብምውዓል ጋዜጠኛታት ኣብ ትሕቲ ቀይዲ የእትዋ ኣለዋ ክብል እንከሎ ኣብ ከም በዓል ብሩንዲ ኢትዮጵያን ናይጄሪያን ድማ ቁጽሪ በዚ ሕግታት ኣብ ትሕቲ ቀይዲ ዝኣትወ ጋዜጠኛታት እንዳበዝሐ ይመጽእ ኣሎ ኢሉ ብመሰረት እዚ ጸብጻብካ ኣብዚ እዋን ኤርትራ 16 ጋዜጠኛታት ኣብ ትሕቲ ቀይዲ የእትያ ምህላዋ ክገልጽ እንከሎ መብዛሕትኦም ካብዞም ጋዜጠኛታት ድማ ድሕርቲ ኣብ 2001 ናይ ብሕቲ ጋዜጠኛታት ናይ ምዕጻው ስጉምቲ ምውሳዱ ኣብ ትሕቲ ቀይዲ ዝኣተወም ምዃኑ ተገሊጹላ ኣብ ኢትዮጵያ ኣብዚ እዋን መስርሖም በዝተሓዝ 6 ጋዜጠኛታት ኣብ ትሕቲ ቀይዲ ከም ዘለዉ እዚ ጸብጻብ ይገልጽ ኤርትራ ነዚ ምስ ጋዜጠኛታት በዝተሓዝ በዝትካል ዝወፅእ ተደጋጋሚ ጸብጻብ ካልእ ኣጀንዳ ዘለዎ ጸለመይ ብምባል ክትነጽጎ ዝጸንሐት ኮይና ቅድሚ ሕጂ ሚኒስተር ዜና ኤርትራ የማነ ገብረ መስቀል በዚ ትካል ወፂ ዝነበረ ሓበሬታ ብዘይ እኹል መጽናዕቲ ዝወፀ ናይ ሓሶት ሓበሬታ ብምባል ነጺግዎ ነይሩ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም